በስመ አብ ወወልድ ወመንፈስ ቅዱስ አሐዱ አምላክ። ንጸላእትኻ አፍቅሮም። እዛ ጸላእትኻ ትብል ቃል ብልማድን ብዝርድአናን ንምዝራብ ደኣ እምበር ንሰብ ብዘይካ ዲያብሎስ ካልእ ጸላኢ የብሉን። ሰባት እንተስ ብፍላጥ እንተስ ብዘይፍላጥ ክጐድኡኻ ይኽእሉ እዮም። ክጸርፉኻ፣ ክሓምዩኻ፣ ክሃርሙኻ፣ ክጠልሙኻ፣ ክኾርዑልካ ውን ወዘተ ይኽእሉ እዮም። ንስኻ ግን ክቡር ሓወይ ንዅሉ ዝዕገስ ንዅሉ ዘፍቅር ልቢ ይሃልኻ። ነቲ ቃል ናይ ጐይታናን ኣምላኽናን መድሐናን ኢየሱስ ክርስቶስ ክንዝክር ይግብአና። ንሱ ኸዓ ኸምዚ ይብል፣ ንጸላእትኹም ኣፍቅሩ ዝብል ሰማያዊ ትእዛዝ ሸለልካ ምባል ነዚ ዅሉ ተጻብኦታት ሸለል ምባል ንምረጽ። ንሰማያዊ ትእዛዝ ሸለል ምባል ካብ ሰማያዊ ርስቲ እዩ ዝፈለየካ። ነቲ ዘጋጥመና ተጻብኦታት ሸለል ኢልካ ምሕላፍ ግን ውሽጣዊ ሰላም ኣብ ልዕሊ መሃቡ ወዲ መንግሥተ ሰማያት ንምዃን ከብቃዕና እዩ። ነዛ ጽብቕቲ ዘረባ ናይ ቅዱስ ጳውሎስ መራሒት ሕይወትና ንግበራ። እቲ ቓል እውን ከምዚ ይብለና፣ እዚ ቐልጢፉ ዝሓልፍን ፎኪስ ዝኾነ ጸበባናን ካብ ኩሉ ዝበልጽ መዘና ዘይብሉን ዘለዓለማዊ ክብሪ የጥርየልና ኣሎ ብምባል ኣብ ካልኣይ ቆሮንጦስ ምዕራፍ 4 ኸፍቕዲ 16 ይገልጸልና። ስለዚ ዝኸበርኩም ኣሕዋት ጽልእና ምስቲ ጸላኢና ይኹን። ንሰብ ብዘይካ ዲያብሎስ ካልእ ጸላኢ ከም ዘይብሉ ኣቐዲምና ጠቒስናዮ ኢና። ምእንቲ እዚኦም ቅዱሳን ኣቦታትና ከምዚ ብምባል ዝዛረቡ፣ ንስኻትኩም ትጸርፉና ንሕና ንጽልየልኩም፣ ንስኹም ትረግሙና ንሕና ንምርቐኩም፣ ንስኹም ትጸልኡና ንሕና ግና ነፍቅረኩም ብምባል ክርስቲያን ዝምርቕ ዝጽሊ ዘፍቅር ባህሪ ክህልዎ ከም ዝግባእ ዝመሃሩና ቀዳማይ ቆሮንጦስ ምዕራፍ 4 ኸፍቕዲ 10 ንመልከት። ምናልባት ንጸላኢኻ ምፍቃር ከቢድ ኮይኑ ክስምዐና ይኽእል እዩ። እንተኾነ ግን ከቢድን ክንፍጽሞ ዘይንኽእልን ትእዛዝ ኣይተዋህበናን እወ እታ ናይ ጐይታናን ኣምላኽናን መድሐናን ኢየሱስ ክርስቶስ ቃል ከምዚ ትብለና፣ ኣርዑተይ ፎኪሽ እዩ ትብል ቃል ጐይታ ክንኣምነላ ይግብአና። ማቴዎስ 11 ኸፍቕዲ 28 ኣብ ልዕሊ እዚ ክሳዕ ክንደይ ንቅዱሳን ናይ ምምሳል ሕርፋንን ዜጋ ናይ መንግሥተ ሰማያት ናይ ምዃንን ተሃዋኽን ከም ዘለና ንነፍስና ንሕተታ። ዋላ እኳ ኣብዛ ሰዓትን ኣብዛ ደቂቕን ንነፍስና ከም ዝምባል ንሕተታ፣ ነፍሰይ ናይ ባሓቂዶ ንቅዱሳን ክትመስልን መንግሥተ ሰማያት ክትወርስን ታሃርፍ ኣለኺ እናበልናስከ ምስ ውሽጥና ንዘራረብ። ሕጊ ወንጌል ንምቕባሉን ንምፍጻሙን ንመን ከም ዝኸብዶም ክገልጽ ከሎ ቅዱስ ጳውሎስ ከምዚ ይብል፣ እቲ ንሰብኮ ወንጌል ስውር እንተ ደኣ ኮይኑ ኣብቶም ዝጠፍኡ ጥራህዩ ዝተሰወረ ብምባል ኣብ ካልኣይ ቆሮንጦስ ምዕራፍ 4 ኸፍቕዲ 3 ይዛረብ። ዝኸበርኩም ኣሕዋተይ ህሉፍ ታሪኽ ከም መወከሰ ተጠቂምና ካብዛ ሰዓት ንድሓር ዘሎ ታሪኽ ህይወትና ክንልውጦ ይግብአና። ተቐያሚ ቁጡዕ ዝኾነ ጠባይካ ርሒካ ናይ ፍቕሪ ልቢ ክንወንን ብዝበለጸ ኸዓ ጸሎት ከነዘውትርን ይግብአና። ካብዚ ምቕጻል ንጸላእትና ኣብ ምፍቃር ክሕግዙና ዝኽእሉ ነጥብታት ክርኢና። ዝቐዳማይ ንበደላት ብጻይካ ኣይትዘክሮ። ሓደሓደ ግዜ ኣእምሮኻ ንበደላት ብጻይካ ሓደ ብሓደ ዕለት ብዕለት ዝተፈጸሙ ቦታን ዝሰምዕዎ ሰባትን ንኽትዝክር ክደፋፈእካ ዝኽእል እዩ። ንስኻ ግና ካብ ንዑኡ ምዝካር ነቲ የቕረ ብምባልካ ትረኽቦ በረኸት ከም ዝዝክር ግበርኦ። እዝን ከምዝን እንድዩ ዝገበረኒ ምባል ግደፎ። እዚ ስራሕ ስንፍና እዩ። ሕጂ የቕረ እንተይደሉ እኳ ከምዝን ከምትን በረኸት እየ ክቕበል እናበልካ ንትቕበሎም በረኸት ዘክሮም።
نعابنات نزات سعب تقسي ذكرا نزبدلكم يغرى انتبالكم سمايا أبوكم دماء نبدلكم يغرى كبللكم يو بدهرزي نزات سعب حتو على الكا أستما غرى سلامنتاي نبدل بتأي حدا بحدا بمذكر نبدلي حدا بحدا نعملاق كم زكرو زقبر زلقو من البعض أنا قلن وحدن زخونا بدلاتي زحدك زلقو እግዚአብሔር አምላክና ነጥቀብ ቁልዕነተይ ዝፈጸምኩዎዩ ዘሐድገለይ ስለዚ ስለምንታይ ይቕረን ምባል ዝድንጊ ስለዚ ክንዕሾ የብልናን ተበላጸ ክንከውን ግብአና ብውሕድ ብዙሕ ክንቅበል ግብአና ውሕድ ዝኾነ በደል ናይ ብፅኦትና ብምሕዳግ ብዙሕ ዝኾነ ይቕረታ ናይ እግዚአብሔር ኣምላኽ ንረክብ ማለት እዩ ኣብዚ ዝድግፍና ሰለስተ ኣብነት ክርኢና እቲቀዳማይ ጻድቕ يوسف كخون انكلو اتخالاي كا قدامي سماعات لقريا قونات قدوس استيفانوس كاينو سالساين ناي كلو متقالن زخونه غيتانان املاخنان مدهانينان يسوع كرستوس يو كخون تاريخنا يوسف تاريخ يوسف بحواتو تشيطو ناب غبص دهر مخادو نتوم اخلي نمشمات ناب غبص زخدو احواتو نمدلاتهم كذكره كميغيرو يقراكم زبللهم ان بيب كارلوخا نسو سلامنتاي ناب غدغاد اتيخمني كتقتلوني حاسبكم سلامنتاي كابزن نابتن صحابكم غفيعكمني سلامنتاي كابت زفتو ابوي فليخمني بسنكم نخلت عمزا اكل اب غبص تاسيره نسوكم زغبركم نكو انا بلا نزفتصمو غفعتات انت زرزرالوم يقرا لمبال كيشغرو ام ترفن يوسف غنا نزخن رسعو نزاغرا متقال تزاربوم اغزابير املاخ يو هيوات نمدحن ققدميكم زلا اخن مو نابزي سلاشتكمني ايتو غهايون ايتو تشنقون بمبال ابز فطرات معرف 4 حموشتن كفقد حموشته زملسلوم بزخه نصلعي سيرو افقرم سلازي نسخاون حوي ابزبوتا كمزن كنتن اندي خاز غبركاني انا بلكا متنتان ارحيكا دياغلوس كويو اما اخلنا اتي صنهمبر نحنا دا احوات دينا انا بلكا يقرم بال تلمامد بخالاي درجان ريو تاريخناي قدامي سماعات قدوس استيفانوس يو ليقريا قونات قدوس استيفانوس ابتابد 40 استقفلق اللاوان نتخلو زصرفو زسحابو زقفلقو رسعو او غويتاين املاخين مدحني يسوع كرستوس نحاطياتهم ايتحازلهم ايلو مهرات لمنلهم نايبحقي كنستو علقبنا ازون قدوسان كساكن دزي زاكن غفعه تفصيموهم አምስት ብጻብ በደላት ካብዘ አተውስ ከሳክንደይ ዘአክል በደላት ስለዝፈጸመል ከኢኻ እከለ እከሊት ዝገበረኒ ዝገበረትኒ እኳና በልካ ንልብኻ መዝገብ ቂምን መዝገብ ክፋአትን ትገብሮ ዘለኻ ናይ ባሕቂ ከተሓሳስበና ዝግብኦ ጠባዩ ባሕፂሩ ንበደላት ናይ ምርሳእልንዲ ከነጥርግብአና እዚ ጸጋ ዝኽወሃበና ኸዓ ዕረፍቲ ዘይብሉ ጸሎት ከነዘውትር ይግብአና ቀጽልና ርእዮ ኣብነት ክኾነና ዝኽእል ናይ ኩሉ መጠቓለሊ ዝኾነናን ኩሉ ዝፈጠረ ኩሉ ብኢሉ ዝኾነ ጐይታናን ኣምላኽናን መድሕኒናን ኢየሱስ ክርስቶስ እዩ ኣብዚኣ ክልተ ኣበይቲ ትምህርቲ ክንርኢና ሓደ መዓልቲ ጐይታናን ኣምላኽናን መድሕኒናን ኢየሱስ ክርስቶስ ደቂ መዛሙርቱን ናብ ሓንቲ ካብ ዓድታት ሰማርያ ወንጌል ንምስባክ ኣተውሞ እቲ ህዝቢ ግን ኣትሪሩ ተቃውሞ ገበረሎም ንጐይታ ዝኣክል ምቕባል ኣበይዎ ንስድነትን ድፍረትን እቲ ህዝቢ በቲ ቅዱስ ዮሃንስን ያዕቆብን ዝተዛረቦ ንምርድኡ ኣይሸግረናን እዩ ንሳቶም ነዚ ኩሉ ድፍረትን ትርን ምስ ረኣዩ ጐይታ ከምቲ ኤልያስ ካብ ሰማይ ሓዊ ኣውሪዱ ነቶም 50 ሰባት ዘቃጸሎም ከምኡ ክንገብር ኣዘዝ ብምባል ንጐይታ ለመንዎ
ጎይታናን አምላኽናን መድኃኒናን ኢየሱስ ክርስቶስ ግን ወድ ሰብ ንሰባት ከድሕን እምበር ከጥፍኦም ኣይመፀን ካብ ናይ መን መንፈስ ምዃንኩም ፍለጡ ብምባል መለሰሎም። ተመልከቱ እሞ ኣሕዋቴ፣ ንፈጣሪ ዝኣክል ምቕባል ከዓብዩ ከቢድ ወለል እዩ። እንተኾነ ግን እቲ ንጸላእትኩም ኣፍቅሩ ዝበለ ጐይታናን ኣምላኽናን መድሐናን ኢየሱስ ክርስቶስ ንበደሎም ከይዘርዘረ ሸለል በሎም እኳ ደኣ ከድሕኖም ምዃኑ ተስፋ ሃቦም። ደጊምና ውን ነስተውዕል፣ ጐይታናን ኣምላኽናን መድሐኒናን ኢየሱስ ክርስቶስ እናተጸረፈ እናተነዓቐ ሸለል ካብ በለ ንስኻ ደኣ መን ኢኻ መን ኮንካ ኢኻ ኣነዶ ኸምዚ ይበሃል ኣነዶ ዝኽረክብ እናበልካ ንእሽነት ሰባት ክትዝርዝር ትውዕል። ብልክዕ ዓብዪ በደል በፂሑካ ክኸውን ይኽእል እዩ። እንተኾነ ግና ክርስቲያን ምዃንካ ኣይትዘንግዕ። ክርስቲያን ንዝጸልእዎ ዘፍቅር ንዝረግምዎ ዝምርቕ እዩ። ብኻልኣይ መንገዲ ንርኣ፣ እታ ካበይ ናይ መንፈስ ምዃንኩም ፍለጡ ትብል ቃል ጐሲናያ ክንሓልፍ ኣይግብአናን እዩ። ሕና ክንፈዲ ዝብል ቃል ንዝጸልእዎ ክጸልእ ዝብል ናይ ዲያብሎስ መንፈስ እምበር ናይ ኣምላኽ መንፈስ ከም ዘይኮነ እኳ ክንምልከት ይግብአና። ስለዚ ንዝበደለካ ሕነ ንምፍዳይ ዝኣመሰሉ ጠባያት እንድሕር ሓልዮምና ካበይ ናይ መንፈስ ምዃንና ክንምርምርን ከነስተውዕልን ይግብአና። ኣብ መወዳእታ ይቕረ ንምባልን ጸላኢኻ ንምፍቃርን ክሕግዙና ዝኽእሉ ጥቕስታት ክንርኢና ኣብ ሕይወትና ውን ክንጥቀመለን እግዚኣብሔር ብጸጉኡ ይደግፈና። ተቐዳማይ ንሰብ በደሎም እንተሓደኩምሎም ንስኻትኩም ድማ ሰማያዊ ኣቦኹም ክሓድገልኩም እዩ። ማቴዎስ ወንጌል ምዕራፍ 6 ፍቕዲ 14። እምበኣርከ መባእኻ ናብ መሰዊዒ እንተምጻእኻ ሃዋኻ ኸዓ ተቐይሙልካ ምህላዉ እንተ ተዘከረካ ነቲ መባእኻ ኣብኡ ኣብ ቅድሚ መሰዊዒ ሕደጎ ኪድ ቅድም ምስቲ መባእስትኻ ተዓረቕ። ማቴዎስ ምዕራፍ 5 ፍቕዲ 23። ማሓርቲ ምሕረት ክረኽብዮም እሞ ብፁዓን እዮም። ማቴዎስ ምዕራፍ 5 ፍቕዲ 7። ንዝጸርፉና ንምርቕ፣ ንዘሳድዱና ንዕገስ፣ ንስምናን ዘካፍዑ ብጥዑም ቃል ንምልስ ኣሎና። ቀዳማይ ቆሮንጦስ ምዕራፍ 4 ካብ ፍቕዲ 12። ስለዚ በዘን ዝረኣናየን ጥቕስታትን ከም ኣብነት ዝወሰድናዮ ናይ ጻድቕ ዮሴፍ፣ ናይ ሊቀ ዲያቆናት እስጢፋኖስ፣ ናይ ጐይታናን ኣምላኽናን መድሐናን ኢየሱስ ክርስቶስ ኣብነታት ተጠቂምና ነቲ የቕረ ባህሊ ዝኾነ ኣምላኽ ንዑኡ መሲልና ንጸላእትና ከነፍቅሮምን ብቕኑዕ መንገዲ መንፈሳዊ ህይወትና ክንመርሕን እግዚኣብሔር ኣምላኽ ብጸጉኡ ይደግፈና። ኣላዒሉ ንዘጀመረና ኣጀሚሩ ንዘፈጸመና ሕያው እግዚኣብሔር ኣምላኽ ክብርን ምስጋና ንዑ ይኹኖ። ስብሐት ለእግዚኣብሔር ወለወላዲቱ ድንግል ወለመስቀሉ ክቡር ኣሜን።